سلام كما يتوعدوك برات تغطاتلتي فنوي اير تي في نلومي حامس 28 مقابيت قطري استدالو زينا مسنادو حيزنا لكم قريبنا لنا نمكتتالكم بخبر زعدم بيدرس منقسي بغاند نطوتاتو كنفلم لعلواي لوخ ايرترا من سبستان جابان ركبات اكايدو ባህላው ጉዳያት ህግደፍ በምዕላይ ፊልም ድራማ ዘሰልጠነው 140 ተማሃሩ አመሪቆም አመም ሕዳር ከባቢ ዋራና 24 ሰዓታት አገልግሎት ኤሌክትሪክ ተአታትዩ ባይቶ ብሪታንያ በዛዕባ መውጻእ ካብ ኤውሮፓዊ ሕብረት ንዝቐረበ አማራጭታት ደጊም ነጽጎ መንግስቲ ቻይና ብልዕሊ ትካላት ናይ ድሕነት መርመራታት ክካየድ አዚዙ እንዲ ሳተላይት ከጥቃዕ ዝኽእል ሚሳኤል ብዓወት ፈቲና كاب 25 كساب 29 مقابيت بجابان ناي سراح مبصح زفصم زلو بمنستر ጉዳያት ወጻኢ አቶ ዑስማን ሳልሕን አማኻሪ ፕሬዚደንት አቶ የማነ ገብረአብን ዝቆመ ላዕለዋይ ሎኽ ኤርትራ ምስ ዝተፈላለዩ ሰበስልጣን ሃገር ኣብ ምድንፋዕ ዝምድናታት ዘተኮረር ክባት ይካይዳሎ ሎኽ ኤርትራ ምስ ሰበስልጣን ሚኒስትር ጉዳያት ወጻኢ ትካላት አህጉራዊ ምትሕግጋዝ ጃፓን ኮሙን ማሕበር ቁጠባን ልምዓትን አፍሪካ ኣብ ምምዕባል ንግዳዊ ምትሕግጋዝን ምህናጥ ሰላምን ዘትዩ ምስ ፕሬዚደንት ትካል አህጉራዊ ምትሕግጋዝ ጃፓን ሚስተር ሺቺኒ ኢካታኮ ኣብ ዝተገብረ ርክብ በቆንዶ ኣብ ምድንፋዕ ክልታዊ ቴክኒካዊ ምትሕግጋዝን ኣብ ጽላት መባእታዊ ትምህርቲ ዝግበር ምትሕብባርን ዘተኮረ ተካይዱ ላዕለዋይ ሎኽ ኤርትራ ብዘይካዚ ምስ ምክትል ፕሬዚደንት ዩኒቨርሲቲ ኣሺካጋ ብዛዕባ ባህላዊ ርሽታታት ከምኡውን ምስ ስቴት ሚኒስተር ኣካባቢ ብዛዕባ ዲፕሎማሲ ጸዓትን ካልእ ዛዕባታትን ተዘራሪቡ بعدم منستر ጉዳያት ወጻኢ ጃፓን ዕደት ዝገብር ዘሎ ላዕለዋይ ሎኽ ኤርትራ ቀዲሙን ምስ ኣቦ መንበርን ኣባላትን ጉጅለ ጃፓን አፍሪካ ኣብ ፓርላማ ምስ ፕሬዚደንት ባንክ ወፍራዊ ምትሕግጋዝ ጃፓንን ካልኦት ሰበስልጣንን ኣብ ኣገዳስነት ምዕዛዝ ዝምድናን ሽርክነታዊ ምትሕግጋዝን ጃፓንን ኤርትራን ከምኡውን ጃፓንን ዞባ ቀርኒ ኣፍሪካን ተመሳሳሊ ዝርርባት ኣካይዱ ባህላው ጉዳያት ህግደፍ ብምዕላይ ፊልምን ድራማን ዘሰልጠነው 140 ተማሃሩ አመሪቆ ነቲ ስነ ስርዓት ተኸታተለት ጋዜጠኛና ፍርቱና ዓንዶም ሙሉ ትሕዝቶ በመልክዕ ዜናው ጸብጻብ አዳልሕተላ ኣብ ጉዳያት ህግደፍ ብረቂቕ ምዕላይ ፊልምን ድራማን ዘሰልጠነው 140 ተማሃሮ ብምኽንያት ዓለማዊ መዓልቲ ቲያትር ብ27 መጋቢት ኣብ ሲኔማ ኣዝመራ አመሪቆ እትን 5 ኣዋርሕ ዝቐጸለ ስልጠና ምዕላይ ፊልም ምውሳእ መጽሓፍን መባእታዊ ኣጠቓቕማ ብርሃንን ዘጠቓለለ እዩ ነይሩ ኣብቲ ስነ ስርዓት ሓፈሻዊ መልእኽቲ ዓለማዊ መዓልቲ ቲያትር ዘቕረበ ደራሲ ሰሎሞን ድራር ንጉዕዞ ቲያትር ኣብ ሃገርናን በብመድረኹ ዝሓለፎም ብድሆታትን ብምጥቃስ ዕቱብ ጻዕርን ተተኻይድሉ ንዓለማዊ መድረኻት ዝበቅዕ ስራሓት ክቐርብ ከም ዝኽእል ጽኑዕ እምነቱ ገሊጹ እዞም ሕጂ ዘለና ናይ እዋን ናጽነት ስነ ጥበበኛታት ከዓ ዝያዳ ኩላቶም ዕድለኛታት ኢና ምኽንያቱ ኣብ ርእሲ ተረኺብናዮ ዘለና ሓሳባትካ ብነጻ ናይ ምግላጽ ዕድል ምስ ናይ ዓለም ማሕበረሰብ ቲያትር ናይ ምርኻብን ተሞክሮታት ምልዋጥን ዕድል ዝተኸፍተልናን ሞያ ቲያትር ከዕብየልና ዝኽእል እኹል ናይ ሓበሬታ መሳለጣትያት ዝወነናን ኢና ወኪል ተምሃሮ ብወገኑ ዝቐሰምዎ ትምህርቲ ልዕሊ 80 ሚታዊት ብግብሪ ዝተሰነየ ከም ዝነበረ እዚ ድማ ብተግባር ክሰርሕሉ ዝቐለለ ከም ዝገብሩ ሓቢሩ እቲ እንመሃሮ ትምህርቲ ልዕሊ 80 ሚታዊት ብግብሪ ዝተሰነየ ብምንባሩ እቲ ዝወሰድናዮ ስልጠና ቀሊልን ተዘካርን ይገብሮ ምምራቕ ማለት ናይቲ ዝወዳእ ኣኻሉ ትምህርቲ ብተግባር ንምስራሕ ምድላው እዩ ስለዝኾነ ድማ እዚ ዝወሰድናዮ ስልጠና بتجبار كنسرحالو قربات مخانا نرجاجز. اسم مدب سلطنت بزقربوا ناي نفسيار دراسن على إن إساس تجاي قطمتاتن درساتن كمون على بازار استدراما تسنينيرو. أمور داتا كومشنر بهالن سبورتن أمباسادر زمالة تخلا نسلطنت ورقات مسكر عديلو. منجستين رعاق كبابيتات العلت متى بما بهزبي تتكامي مسارته محبرة أو قلقلاتات نخون عبيت بروجكتات كسراسل متصنعي فلات. أب محدار كبابي وارات أتاتي زلون 24 ساعات قلقلات إلكتريسيتي دما مغطلتاناتيو وكيل إيرينا تسفانكي الجبريس نزدالو تصاب أزي برهانه كوربوريشن إلكتريسيتي إرترا قلقلات إلكتريك نمبتح بزا سلاسلو زلون نتفتات من أزو بعد تكاليزان نتركب من محدار كبابي وارا تتكاميتنا 24 ساعات قلقلات إلكتريك كوينام
ህዝቢ ኣምት ካልዕኑድን ምዝርጋሕ መስመራትን ንዘርኣዮ ተሳትፎ ዝመጎሰ ሓላፊ ራብዓይ ገጽ ፕሮጀክት ኤሌክትሪክ ኣቶ ክብሮም ጸጋይ ካብ ደቂ ገብሩ ኣብ ዘሎ ናይ 16 ኪሎ ሜትር ርሕቀት 164 ዓንድታት ተተኺሉ ገመድ ኤሌክትሪክ ከም ተዘርግሐ በዚ ድማ ልዕሊ 200 ስድራ ቤታት ቆጻሪ ትእቴን ተጠቀምቲ ከም ዝኾና ሓቢሩ 164 ዓንዲ ኤሌክትሪክ ተተኺሉ ካብ ዝኻ 16 ኪሎ ሜትር ዝኾን መስመር ገመድ ኤሌክትሪክ ተሳሒቡ ቤት ትምህርትን ወሃብቲ ኣገልግሎት ሃይማኖታዊ ትካላትን ዝርከበን 200 ቆጻርቲ ኣገልግሎት ይርከባሉ ኣብዚ ሕጂ ግዜ ስራሕ ሳላ ህዝቢ ዋራ ተሳትፍነት ካብ እግርግርና ከይተፈሊስ ካብዛ ሰዓለት እዚኣ ምሳና ብምጋስ ብጽቡቕ ተሰላሲ መጀመርያ ኤሌክትሪክ ኩሉ ሰብ ከም ዝፈልጦ ጥቕሙ ኣዝዩ ጽቡቕ እዩ ብኣጠቃቅሙ ጉድለት እንተረኣ መጪ ግን ዘብጽሖ ሳዕብን በቀል ዝግመት ኣይኮነን ስለዚህ ነዚ ተመልኪቱ ነቲ ህዝቢ ውሽጣዊ መርበቦም ብኽኢላ ኤሌክትሪክ ስራሕ ከም ዘለዎ ሓቢርናዮም ንቐጻሉ እውን ንብረቶም ሓልዮም ኣብ መስመራት ጥንቃቐ ንኽገብሩ ሓበሬታ ይብናዮም ነበርቲ ብወገኖም እቲ ፕሮጀክት መርኣያ ናይቲ ማሕበራዊ ኣገልግሎት ንምስፋሕ ብውህደትን ምትሕብባርን መንግስትን ህዝብን ዝካየድ ዘሎ ቀጻሊ ጻዕሪ ምዃኑ ብምጥቃስ ምስቲ ኣቐዲሙ ዝተዋደደሎም ኣገልግሎት ትምህርቲ ማይን መጓዓዝያን ተደሚሩ ንዝጸንሖም ሽግር ዝቕንጥጥ ምዃኑ ገሊጾም ንሳቶም ኣስዒቦም ብሰንኪ ስእነት ኤሌክትሪክ ንዘቤታዊ ሃልኪ ዝበርስ ኣግራብ ንኽዕቀቡን ሓጋዚ ምዃኑ ብምጥቃስ ኣብ ምክንኻንን ምሕላውን ዓንድታትን መስመራትን ተረኦም ክዕዝዙ ምዃኖም ኣረጋጊጾም መብራህትና ተዓዲልና ኣብርሂና ናብ ብርሃን ካብ ጸላም ናብ ብርሃን ኣቲና ማለት እዩ ኩነታት ቅድሚኡ ዝነበረ ጭንቂ ናይ ማይ ነይሩና ዒላ ረኺብና ማይ ጽሩይ ሰቲና ክንደይ ቀላቢጦሳት እውን ኣግራብ ኣብዚ ተተኺሉ ከም ዝገብዙ ማዕደ ካልዕ ልዝዲጋ ዝረኣየካ ዘሎ ልምዓት መንግስቲ ዝሃበና ክንኣልዮ ብጽቡቕ ክንሕዝ ብተግባራት ጽኑዕ ክንሕዞ ካብ ቆልዓና ኮይኑ ካብ ሰበይትና ካብ ዓቢና ኮይኑስ ብጥንቃቐ ክንሕዞ ብጽቡቕ ክንበርኽ ዓለምና ከምተን ከተማ ዘለዋ ብጽቡቕ ክንነብር ብዝላቦነን ህዝቢ ውራይና ድዩ ንመርዓና ድዩ ንኹሉ እዚ ትሪኦ ዘለኻ ገረብ እዚ ብገረብ ተሸፊኑ እዩ ነይሩ ዝቦታ እዚ ግን ግድን ክትነብር ካላ ኣማራጺ ስለዝየለ ወጽዓ ኣባኻ ዝበጽሕ ዘሎ እንዳፈለጥካዮ ገረብ እናተጠቐምና ገረብ እናብርስና ኢና ጸኒሕና ሕጂ ነቲ ዝነበረ ብርሰት ውን እዚ ክዕቅቦ ክኽእል እዩ ኣብ ዝሓሸ ህይወት ገጹ ክመርሓና እዩ ብገረብ ክምዕርግ እዩ ጎቦታትና ኣብ በረኻ ዕንጨይቲ ደድሕሪ ገረብ ንኸደሉ ኩነታት ኣይክህሉን እዩ ድሮ ብቴሌቪዥን ብኻልእ ከምኡ ተጠቒምና ኣለና መጎጎ ከዓ ሕጂ ገና ኣብ ከምኡ ሓሳብ ገጽና ኢና ሕጂ ንጓዓዝ ዘለና መጎጎ ኤሌክትሪክ ንጥቀም ማለት እዩ ኤሌክትሪክ ክበሃል ከሎ ከዓኒ ረብሓ ኣለዎ ብግቡእ እንተተጠቒምካ ኣለዎ ግን ሓደጋ ኣለዎ ስለዚ ህዝቢን ተጠቃምነቱ ብዕቱብ ክሕዝ ንብረቱ ምዃኑ ረብሕኡ ምዃኑ ኣሚኑ ከዓኒ ንዕቃቤታቱ ጽዑትን ዕውትን ዝኾነ ስራሓትን ንጥፈታትን ከካይድ ቆልዓውቲ ዘይተደለ ነገር ካብ ዳርባ እምኒ ፈነጅል ገለ ከይሰብሩ ካልእ ኣድላይ ዝኾነ ኣጠቓቕማ ኣዴታት ኣሕዋት ቆልዑ ኣብ ናይ ቆጻሪት ቦታ መጺካ ኣብ ገለ ኤሌክትሪክ ምትንኻፋት ንኸይገብሩ ክላቦ ይፈቱ ሓላፊ ቤት ጽሕፈት ኮርፖሬሽን ኤሌክትሪክ ሲቲ ኣብ ንኡዞባ ዓዲ ተክሌዛን ኣቶ ዳንኤል ረዳእ ድማ ኣብቲ ንኡዞባ ዝርከባ ዓድታት ዝበዝሓ ተጠቀምቲ ጸዓት ኤሌክትሪክ ኮይነን ምህላወን ብምንጻር ዝተረፋ ውሑዳት ዓድታት ኣብ ምጻኢ ኣሰረን ከም ዝስዕባ ኣብርሂዩ ኣብዚ ዳርጋ 5 ዓድታት ረኺበና ኣለዋ ምስ ዋራ ማለት እዩ ካልእ ንስንስ ንበላኻ ኣለዋ ዝጠንቀቐ መደብ ተታሒዙ ኣሎ መጻኢ ማለት እዩ እዘን ሓደስቲ እቲ ያደላ ሓጂን ማለት ዋራ ክፈልጦ ዝግባእ ሓደ ነገራት ኣሎ ምክንያቱ ምስ ኤሌክትሪክ ስለ ዘይጸንሑ ንህይወት ኣሰካፊ ዝኾነ ነገር ከጋጥም ይኽእል እዩ ሓደ ቅድሚ ሕጂ ዘጋጠመና እንታይ ነይሩ ሓሰር ኣብ ትሕቲ ቆጻሪ ሓሰር ቆጽሊ ንኸብቲ ድኸውን ናብኡ ቀምጡ ካብቲ ዝኾነ ሾርት ኣጋጢሙ ዝወደቐ ቆልዒ ነቲ ገዛ ይቃጽሎ ወይ ከዓ ነቲ ቆጻሪ ካልእ ሓደጋ የምጽእ እዚኣ ሓንቲ ክትእለ ዝግባእ እያ ማለት እዩ ኣብ ርእሲኡ ኣፓሎ ብዕራይ ምእሳር ኣብትን ኤሌክትሪክ ይእሰር እሞ እቲ ብዕራይ ክነጽእ ክብል ግራውንድ ፈጥር እሱን ካልእ ጸገሚ ሳልሰይቲ እዚኣ ንኽሕብራ ዝደሊ ካብ ኩሉ ተምሃሮ ኣብ ፍንጃልና ፍንጃል እዚ ፍንጃል ንኤሌክትሪክ ንዑ ኣጨማማት ኢሎም ሰብሮ ምስ ተሰብረ እቲ ፍንጃል ጥራዩ ትገመድ በይኑ ተርፍ ካልእ ጸገም መጽእ ስለ ዘሎ ኣብዚ ምጥንቃቕ እንተተገብረ ጽቡቕ እዩ የድብል
ኤሌክትሪክ ማዕረት ጥቕሙ ጥንቃቐ ይሓትት እዩ ዝበለ ኣቶ ዳንኤል ነበርቲ ውሕሉልን ቅርጥውን ኣጠቓቕማ ከዘውትሩ ኣብ ምትዕርራይ መስመራት ድማ ምስ ክኢላታት ተሳንዮም ክሰርሑ ተላብዩ ኤርትራውያን ነበርቲ ፖርት ሱዳን ኣብ ሁሉ ኩነታት ሃገር ዘተኮረ ሰሚናር ወዲቦም ኣብቶም ፍረዝጊ ንዘዳለዎ ዜናዊ ጸብጻብ ገረ መስቀል ገረዝጊሄር ከቕርባ እዩ ኤርትራውያን ነበርቲ ከተማ ፖርት ሱዳን ኣብ ህሉ ኩነታት ሃገርን ተረኦም ኣብ እዋናዊ መድረኽ ንምንጻርን ዝዓለመ ሰሚናር አካይዶም ፈጻሚ ጉዳያት ኤምባሲ ኤርትራ ኣብ ሱዳን አቶ ኢብራሂም እድሪስ ኣብቲ አጋጣሚ አቲናያ ዘለና መድረኽ ህዝብን መንግስትን ኤርትራ ንልምዓት ሃገር ብምሉእ ዓቕሞም ተበጊሰምሉ ዘለዉ ምዃኑ ብምጥቃስ ጎኒ ጎኒ እዚ ዞባዊ ውህደትን ምምላእን ምርግጋጹን ዕቱብ ጻዕርታት ይካየድ ከም ዘሎ አገንዚቡ ተሳተፍቲ ብወገኖም ኣብቲ ዝጸንከረ ናይ ተጻብኦ ግዜ እውን እንተኾነ ህዝቢ ኤርትራ ሓድነቱ ኣስጢሙ ብሓያል መኸተ ንኩሉ መሰናኽላት ከም ዝሰገረ ብምግላጽ እዚ መንፈስ እዚ ብዝበለጸ ክዕቀብ ከምኡውን ኣብ እዋናዊ ኩነታት ዘተኮሩ መደባት ቀጻሊ ክውደቡ ኣዘኻኺሮም እዚ ከምዚ ኢሉ እንከሎ ማሕበረኩም ኤርትራውያን ነበርቲ ካርቱምን ከባቢኣን ምስ ኤምባሲ ኤርትራ ኣብ ሱዳን ብምትሕብባር ብስነ ጽሑፍ ሓጺር ዛንታ ድራማን ካልእ ስነ ጥበባዊ ስራሕትን ብግብርን ክለስ ሓሳብን ዘሰልጠኖም 120 መንእሰያት ብ22 መጋቢት ኣመሪቑ ኣብቲ ስነ ስርዓት ማሕበረኩም ኤርትራውያን ነበርቲ ሱዳን ምስሊ ሃገር ኣብ ምንጽብራቕ ከምኡውን ቆልዑን መንእሰያትን ብክብርታት ሕብረተሰቦም ተኸስኪሶም ብመንነቶም ከም ዝሕበኑ ንምግባር ዘካይዶ ዘሎ ጻዕሪ ዘመጎሰ ፈጻሚ ጉዳያት ኤምባሲ ኤርትራ አቶ ኢብራሂም እድሪስ ንቐጻልነት ናይቲ ስልጠና ኤምባሲ ምስ መሻርክቱ ብምትሕባር ይሰርሓሉ ከም ዘሎ ገሊጹ ኣብ ወንበር ማሕበረኩም ኤርትራውያን ነበርቲ ካርቱምን ከባቢኣን አቶ ሰሎሞን ደረስ በወገኑ እቲ ስልጠና ኣካል ናይቲ ዜጋታት በብዝምባሊኦም ሃገራዊ ክብርታት ንምዕቃብን ንምንጽብራቕን ክስርሓሉ ዝጸንሐ መደብ ምዃኑ ብምግላጽ ሰልጠንቲ ዓቕምታቶም በብግዚኡ ብምዕባይ ኣበርክቶኦም ኣብዚ መዳይ እዚ ክዕዝዙ ጸዊዑ ኣብ ንዞባ ዒላ በርዒድ ዝርከብ ውዳቤ ሰራሕተኛታት መንእሰያት ጉባኤ ኣቃኒዑ ኣብቲ ጉባኤ ኣብ ዝሓለፈ 3 ዓመታት ናይ ዝተሰላሰለ ንጥፈታት ጸብጻብ ቀሪቡን ተዘቲሉን ብዘይካዚ ዓመታዊ መደብ ስራሕ ብምውጣን ን3 ዓመታት ንጥፈታት ናይቲ ውዳቤ ተኣላ ኣካይዲት ኣካል ተመሪጻ ኣብቲ ዕለት ብተወሳኺ ን50 ኣብ ሚኒስትርታትን ሃገራውያን ማሕበራትን ዝነጥፉ መንእሰያት ሰራሕተኛታት ኣብ ምሕደራን መሪሕነትን ኣገዳስነት ጥርናፈ ተራ መንእሰያት ኣብ ህንፀት ሃገርን ሃገራዊ ረብሓን ዘተኮረ ኣስተምህሮ ተዋሂቡ ኣብ መዛዘመቲ መደብ ሓላፊ ማሕበራዊ ጉዳያት ህግደፍ ዞባ ዓንሰባ ኣቶ ኣብተስላሴ ክብራብ መንእሰያት መንኮርኮር ምዕባለን ውሕስ መጻእን ሃገር ስለ ዝኾኑ ኣፍልጦም ብምዕባይ ኣበርክቶኦም ከዕዝዙ መድረኽ ዝጠልቦ ምዃኑ ኣዘኻኺሩ ጨንፈር ሚኒስትሪ ቱሪዝም ዞባ ሰሜናዊ ቀይሕ ባሕሪ ኣፍልጦን ንቕሓትን ዜጋታት ኣብ ቱሪዝማዊ ጸጋታት ንምብራኽ ዝዓለመ ኣብ ምምላይን ምዕቃብን ጥንታውያን ታሪኻውያን ቦታታትን ቅርስታትን ዘተኮራ ኣስተምህሮታት ኣብ ፎሮ ጊንዳዕን ሽዕብን ወዲቡ ኣብቲ ንትካላት ወሃብቲ ኣገልግሎት ቱሪዝምን ተምሃሮን ዝተዋሃበ ኣስተምህሮታት ኣብቲ ጨንፈር ሓላፊ መጽናዕትን ምክትታልን ኣቶ ኣብርሃም ተስፋ ማርያም ንኣገዳስነት ቱሪዝምን ጽልዋታትን መምርሒ ሕግጋት ዕዮ ጽሬትን ካልእ ጉዳያትን መብርሂ ሂቡ ኣብ ኤርትራ ብሓፈሻ ዞባ ሰሜናዊ ቀይሕ ባሕሪ ብፍላይ ብርክት ዝበለ ቱሪዝማዊ ኣገዳስነት ዘለዎ ጸጋታት ከም ዘሎ ጠቒሱ ድማ ስነ ህይወታዊ ብዙሕነት ዝውንኑ ንጹህን ዘይተበከለን ገማግም ባሕርን ደሴታትን ጥንታዊ ወደብ ኣዱሊስ ዓብዱር ቡያ በዓቲታት ቁረራ ደሴት ዳህላክን ካልእን ብኣብነት ኣቕሪቡ ትካላት ወሃብቲ ኣገልግሎት ምስ ግዜ ዝኸይድን ደረጃኡ ዝሓለወን ኣገልግሎት ክህባ ዘዘኻኸረ ኣቶ ኣብርሃም ብቕዓት ሓደ ትካል ብዝህቦ ኣገልግሎት ስለ ዝምዘን ብኩልንትኑ ንዓሚል ብቑዕ ዝኾነ ኣገልግሎት ንክህባ ክፅዕራ ፀዊዑ ኣቶ ኣብርሃም ኣብ መወዳእታ ዛጊት ተረኺቦም ዘለዉ ጥንታዊ ኣሰራትን ታሪኻዊ ቦታታትን ኤርትራ ብደረጃ ዓለም ንኽትፍለጥ ዕዙዝ ኣበርክቶ ከም ዝገበሩ ብምሕባር ጥንታዊ ወደብ ኣዱሊስ ከተማ ባፅዕን ካልእ ቦታታትን ኣብ ዓለማዊ መዝገብ ውርሻ ንምእታው ኣብ ዝግበር ፃዕሪ ተራን ኣበርክቶን መላእ ሕብረተሰብ ብሓፈሻ ናይ ተምሃሮ ድማ ብቐንዱ ኣገዳሲ ምዃኑ ሓቢሩ ኣብ ምምሕዳር ከባቢ ግርመን ዞባ ሻምበቆ ብ26 መጋቢት ሰዓት 3 ድሕሪ ቀትሪ ብዘጋጠመ ሓደጋ ባርዕ ኣብ ልዕሊ ኣባይቲ ንብረትን ጥሪትን ከቢድ ዕንወት ከም ዝወረደ ወኪል ኤሪና ሓቢሩ
በትዛጊት ጠንቁ ዘይተፈልተ ሓደጋ 44 ኣጋዱ ምስ ሙሉእ ንብረቱ 11 መረባዕ 35 ጠልበጊዕን መጽዓኛን 5 ናይ ገዛ ጀነሬተራት 20 ናይ ቃንጫ ዳሳት 250 ኩንታል እኽሊ 150 ግራም ወርቂ ዘጠቃልል ንብረት ከም ተሃሞኸ ዝገለጸ ቤት ጽሕፈት ምምሕዳር ከባቢ ግርሚ በቲ ሓደጋ ንዝተሃስያ ስድራ ቤታት ህጹጽ ረድኤት ክግበር ጸዊዑ በቲ ሓደጋ ባርዕ ኣብ ህይወት ሰብ ዝወረደ ጉድኣት ከም ዘየለ ተፈሊጡ እዚ ከምዚ ኢሉ እንከሎ ብ12 መጋቢት ኣብ ምምሕዳር ከባቢ ዓናጉሉ ንዞባ ባሮንቱ ብዘጋጠመ ተመሳሳሊ ባርዕ 20 ኣጓዱ ምስ ሙሉእ ንብረቱ ከም ተሃሞኸ ካብ ምምሕዳር ንዞባ ባሮንቱ ደንጊ ዝበፅሐን ሓበሬታ ኣነፂሩ ኩራት ተዓዘብቲ ዜና ውሽጢ ሃገር ኣብ ዝተዛዚሙሎ ድሕሪ ዝዓፃር መሰጋገሪት ዜና ወፃኢ ዝተኸስተን ህይወት 78 ሰባት ዝቐዘፈን ሓደጋ ኖትጉን ባርዕን ንወርሒ ዝቐፅል ናይ ድሕነት መርመራታት ኣብ ልዕሊ ትካላት መፍረን መኽዘናትን ኬሚካላት ዕደና መጓዓዝያን ካልኦትን ክካየድ ምዃኑ ፍሊጡ ሚኒስትሪ ምሕደራ ህፁፅ እዋናት ብ27 መጋቢት ኣብ ዘውፅኦ መግለፂ እቲ ኣብ ከተማ ያንቼንግ ዘጋጠመ ሓደጋ ዳግማይ ከይክሰት ሰመዚ ደቂቕ መርመራታት ከካይዱ ትእዛዝ ኣመሓላሊፉ በዚ ሓድሽ ናይ ድሕነት መርመራታት ኩለን ጽዑቕ ስራሕ ዘካይዳ ትካላት ንኣሽቱን ትሕት ኣታዊታት ዘለዋንን ከይተረፋ ክፍተሻ ምዃነን ተፈሊጡ ብዘይካዚ ድሕሪ እቲ ሓደጋ ኣብ ምንጪ ዝተፅሩይ ማይ ዝኾነ ፈለግ ብከላ ኣጋጢሞ ብምህላው ንምንፅሁ ፃዕርታት ይካየድ ከም ዘሎ እዩ እቲ ሚኒስትሪ ገሊጹ ዘሎ እቲ ሓደጋ ባርዕ ዘጋጠማ ትካል መፍረጥ ፀረ ባልዕ ኬሚካላት ኣቐዲማ ብጥሕሰት ናይ ድሕነት መርመራታት ብተኸታታሊ ኣደዳ መቕፃዕትን ካልእ ስጉምትታትን ኮይና ምንባራዮም ፀብፀባት ዝጠቕሱ ኣብ ቻይና ብሰንኪ ናይ ድሕነት መርመራታት ዘይምግባር ከቢድ ሰብኣዊ ክሳራታት ዘስዕብ ሓደጋታት ባርዕ ኖትጊ ምህማም ናይ ዕደና ቦታታት ካልእን ብተኸታታሊ ስለ ዘጋጥም ንምቁፅፃሩ መንግስቲ ቻይና ክሳብ ምዕፃውን ምእጋድ ፈቓድ ንጥፈታትን ዝኸይድ ስጉምትታት ክወስድ ምፅንሑ እዩ ዝግለጽ ኣብ 2013 ኣብ ዞባ ኪንግ ዳው ኣብ መስመር መተሓላልፊ ባህርያዊ ጋዝ ብዝተኸስተ ኖትጉን ባርዕን ብውሕዱ 62 ሰባት ህይወቶም ድሕሪ ምሳኖም ኣብ ጽላት ዕደናን ምፅራይ ነዳድን ባህርያዊ ጋዝን ብዝተገብረ ምርምራታት ንልዕሊ 20,000 ህይወት ኣብ ሓደጋ ዘእቱ ፀገማት ከም ተረኸበ ፀብፃባት ይዝክሩ ህንዲ ብ27 መጋቢት ንሳተላይት ከጥቅዕ ዝኽእል ዝተራቐቐ ሚሳይል ብዓወት ከም ዝፈተነት ኣፍሊጣ እዚ ኣብ ህንዲ ናይ ፈለማ ዝኾነ ፈተነ ኣብቲ ዓውዲ ምስ ኣሜሪካ ሩስያን ቻይናን ከስርዓ ከም ዝኽኣለ እዩ ቀዳማይ ሚኒስትር ናሬንድራ ሞዲ ገሊጹ እቲ ፈተነ ንወተሃደራዊ ገስጋስ ህንዲ ዝደፍእ ምዃኑ ዝሓበረ ቀዳማይ ሚኒስትር ሞዲ ተወሳኺ ፈተነታት ከተካይድ ምዃኑ ሓቢሩ በቲ ስጉምቲ ሻቕሉታት ዝገለጸት ፓኪስታን ኣብ ኣህጉራዊ መደበር ጠፈር ፀጥታዊ ስጋት ዝፈጥር ምዃኑ ገሊጻ ኣላ ይኹን እምበር እቲ ፈተነ ወተሃደራዊ ዓቕሚ ህንዲ ካብ ምጉልባት ሓሊፉ ንካልኦት ሃገራት ባዕሉታት ዝፀሉ ከም ዘይኮነ ቀዳማይ ሚኒስትር ሞዲ ኣፍሊጡሎ ወነንቲ ኒክሌሳዊ ኣፅዋር ዝኾና ህንድን ፓኪስታንን ብጉዳይ ዞባ ካሽሚር ዝፀንሐን ዘይምቅዳው ኣብ ዝሓለፈ ወርሒ ናብ ወተሃደራዊ ረፅማ ማዕሪጉ ምንባሩ ፀብፀባት ይጠቕሱ ኣብ ደቡብ ኣሜሪካዊት ሃገር ጓቲማላ ዓባይ ናይ ጽዕነት መኪናን ናብ እኩብ ህዝቢ ብምእታዋ ብዘጋጠመ ሓደጋ ብውሕዱ 32 ሰባት ከም ዝሞቱ ንሰብ መዚ ትካላት ጥዕና ብምጥቃስ ማዕከናት ዜና ኣቃሊሐን እቲ ዘሰቅቕ ሓደጋ ዘጋጠመ እታ ዓባይ መኪና ኣቐዲሙ ንዘጋጠመ ሓደጋ ተሽከርከርቲ ናብ ዝዕዘቡ ዝነበሩ እኩባት ሰባት ብልዑል ፍጥነት ብምእታዋ ከም ተኸስተዮም ሰብ መዚ ፖሊስ ትራፊክ ሓቢሮም በቲ ሓደጋ 9 ሰባት ብከቢድ ከም ተሃስዩ ዝሓበሩቶም ሰብ መዚ ቁፅሪ ግዳያት ክዛይድ ዘሎ ተኽእሎታት ልዑል ምዃኑ ኣሚቶም ኣለዉ ፕሬዚደንት ጓቲማላ ጂሚ ሞራለሽ ሰብ መዚ ፀጥታ ንኩነታት ናይቲ ሓደጋ ይምርምርዎ ከም ዘለዉ ብምሕባር ንስድራ ግዳያት ንምሕጋዝ ስጉምቲ ከም ዝውሰድ ኣፍሊጡ ሓይሎ ኣጻድፍን ትሑት ብቕዓት ዘለዎ ትሕተ ቅርፂ መጓዓዝያን ኣብ ዘለዋ ጓቲማላ ከቢድ ሰብኣዊ ክሳራ ዘስዕብ ሓደጋታት ተሽከርከርቲ ብተኸታታሊ ከም ዝኽሰት እዩ ዝግለጽ ኣብ ሰሜናዊ ሸነኽ ኢራን ዝተኸስተ ሓደጋታት ዕለቕለቕ ናብ ካልእ ከባቢታት ብመልሓሙ በቲ ሓደጋ ናይ ዝሞቱ ሰባት ቁፅሪ ናብ ልዕሊ 30 ክቢሉ በቲ ባህርያዊ ሓደጋ ብውሕዱ 31 ዞባታት ዕለቕሊቓን ምህላውን ዝሓበሩ ፀብፀባት ብርክት ዝበሉ ድሃዮም ከም ዝጠፍአን ዓሰርተታት ኣሽሓት ከም ተመዛበሉን ሰብ መዚ ኢራን ሓቢሮም እቲ ሓደጋ ዕለቕለቕ ኣብ ውሽጢ 10 ዓመታት ኣብቲ ሃገር ካብ ዘጋጠመ ተመሳሳሊ ሓደጋታት እቲ ዝዓበየ ሰብኣውን ንዋታውን ክሳራታት ዘውረደ ኮይኑሎ
በተሓደጋ ዝያዳ ናብ ዝተሃሰየ ከባቢታት ዝበፅሐ ፕሬዚደንት ሓሰን ሮሓኒ ግዳያት ንምርዳእ ዝካየድ ዘሎ ስራሒታት ከሕይል ኣዚዙ እዚ ከምዚ ኢሉ እንከሎ ኣብቲ ከባቢ ዝወቅዕ ዘሎ ዝናብ ነዚ ሰሙን እዚ ክቕፅል ከም ዝኽእል ይእመት ስለ ዘሎ ኩሉ መዳያዊ ክሳራታት ክዛይድ ተኽእሎታት ከም ዘሎ ተቃሊሑ ኣሜሪካ ኣብ 2024 ዳግማይ ሰብ ዝፀዓነት ሳተላይት ናብ ወርሒ ክትውንጭፍ ምዃና ኣፍሊጣ እዚ ድሕሪ 5 ዓመታት ዝትግበር ውጥን ነቲ ተወንዚፉ ዝጸንሐ ናይ ወርሒ ጉዕዞ ኣብ ምብርባር ወታው ተራ ክጻወት ከም ዝኽእል ዝሓበረ ማእከል ምርምር ጠፈር ናሳ ጠፈራዊ ምርምር ኣብ ምድንፋዕ ተርኡ ልዑል ምዃኑ ኣረድዩ እዚ ሓድሽ ተልእኾ $10 ቢልዮን ወጻኢ ክሓትት ምዃኑ ብኣግኡ ተገሊጹ ኣሎ ኣሜሪካ ካብ 1969 ክሳብ 1972 6 ሳተላይት ናብ ወርሒ ከም ዝወንጨፈት ጸብጻባት ይጠቕሱ ብዘይካ ኣሜሪካ ሕብረት ሶቪየት ነበርን ቻይናን እተን ሰብ ዘይብለን ሳተላይታት ናብ ወርሒ ዝለኣኻየን ቻይና ኣብ ዝሓለፈ ቀረባ ዋርሕ ዝለኣኸታ ሳተላይት ኣብቲ ብድነ ዝተዓብለለ ክፋል ወርሒ ከም ዝበፅሐ ይዝከር ዝኸበርኩም ተኸታተልቲ ዜና ውሽጥን ወፃእን ኣብዚ ተዛዚምሎም ዝተርፉ መደባትና ሰላም سلام كبرات تعزبتنا كم يتصنحكم على تاوي زينا سبورت النهام ኤርትራውያን ተቀዳድምቲ መርሃዊ ቅዱስ ናትናኤል ብርሃነ ኣማኑኤል ገብረዝጋቢሄርን ዝሳተፍዎ ዘለው ቮልታ ካታሎኒያ ትማሊ ብናይ ሳልሳይ መድረክ ውድድር ቀፂሉ ናይ ትማሊ መድረክ ኣብ ጫፍ ዓቀበት እትዛዘም ስለ ዝነበረት ተቀዳድምቲ ተበታቲኖም ኣብ ፍጻመ በፂሖም እንግሊዛዊ ቀዳዳማይ ክለብ ሚሸል ስኮት ሳይሞኒያትስ ድማ ብ5 ሰዓትን ባዶ 2 ደቂቃን 18 ካሊትን ኔጋር በርናል ናይ ክለብ ስካይ ከምኡን ዳን ማርቲን ናይ ክለብ ዩኤ ኣኸቲሉ ናይዛ መድረክ ዕወት ክኸውን እንከሎ 1 ደቂቃን 26 ካሊትን ዝድሓረ መርሃዊ ቅዱስ ኣብ መበል 14 ተርታ ተሰሪዑ 14 ደቂቃን 31 ካሊትን ዝድሓረ ናትናኤል ብርሃነ መበል 100 30 ደቂቃን 39 ካሊትን ዝድሓረ ኣማኑኤል ገብረዝጋቢሄር ድማ መበል 162 ደረጃ ሒዞም ውድድሮም ፈጺሞም بمسرت تخيل زلون أي سلسلة مدرخات ودر توماس ديجنت كاب كلب لوتو سدال بعصرت سلسلة ساعات 28 دقيقة 29 كاليتن مرحنة نايزي ودرزي كحزن كله كلتا دقيقة بعد سلسلة خالتين زد حرام مرحو قدس 20 درجات أما حيشو ناب مبل 10 حموشة ترتا ديبوم 10 حموشة دقيقة 24 كاليتن زد حرام ناتنا البرهانة أب مبل 8 ترتا كسر عين كلهم 39 دقيقة 29 كاليتن زد حرام أمانيل ገብረዝጋቢሄር ድማ ኣብ መበል 139 ተርታ ይርከብ ካብ መንእስያ ተቀዳድምቲ መራሒ ዘሎ ኤጋን በርናል ክኸውን እንከሎም ኣብዚ ውድድር እዚ ካብ መራሒ 1 ደቂቃ 33 ካሊትን ዝድሓረ መርሃዊ ቅዱስ ራብዓይ ኮይኑ ይስዕባሎም ብደረጃ ጋንታ ሙቪስታር መሪሕነት ክትሕዝን ከላ ናይ መርሃዊ ቅዱስ ኣስታና 24 ካሊት ጥራይ ድሕራ ካልኣይ ደረጃ ሒዛላ 30 መጋቢት ኣብ ሃገረ ዴንማርክ ዝካየድ ዓለማዊ ሻምፒዮን ጉያ ሞሮር 2019 ተሳተፍ ሃገራዊት ጋንታ ኣትሌቲክስ ኤርትራ ሶሉስ 26 መጋቢት ናብ ዴንማርክ ኣምሪሓም ለታብ ክልቲኡ ጾታት እትወዳደርን 16 ኣትሌታት ክልተ ኣሰልጠንትን ክልተ ኣለይትን ዝሓቁፈት ጋንታን ምፍናው ሓለፍቲ ኮሚሽን ባህልን ስፖርትን ኤርትራ ሃገራዊ ፌደሬሽን ኣትሌቲክስ ኤርትራ ኣብ ዝተረኽበሉ ትማሊ ሶኒ 25 መጋቢት ኣብ ዝተኻየደ ናይ ምፍናው መደብ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዑ ቃል ኣብ ዝካየድ ዘሎ ንጥፈታት ስፖርት ኩሉ ግዜ እቶም ዓበይቲ ስፖርታውያን ነቶም ንኣሽቱ ራእይ ኣሕዲሮም ንዝቕፅል ዓወት መታን ክበቕዑም ካብ መላይ ሓሊፎም ከም ኣተባባዕቲ ኣካል ይዋስኡ ከም ዘለዉ ኣብ ባይታ ዘሎ ሓቂ ምዃኑ ገሊጹ ኩሉ ግዜ ካብ ሃገርካ ወፂኻ ባንዴራ ሃገርካ ሒዝካ ናብ ሃገራዊ ውድድር ክትከይድ ከለኻ ሙሉእ ሓላፍነት ሃገርን ህዝብን ሒዝካ ስለዝኾነ ከም ተቕድሚ ሕጂ ብግብሪ ዘርኣይዎ ኣብዚ ውድድር እዚ ዕውታት ኮይኖም ክምለሱ ጥርጥር ከም ዘይብሉ ገሊጹ እዚ ውድድር ሓደ ካብቶም ዝዓበዩ ናይ ዓለምና ናይ ኣትሌቲክስ ውድድር ኮይኑ
ኣብዚ ውድድር ካብ 67 ሃገራት ዝተዋፅኡ 582 ኣትሌታት ዝተሳተፉ ውድድር እዩ ዝበለ ፕሬዚደንት ፌደሬሽን ኣትሌቲክስ ኤርትራ ኣቶ ኢሳያስ ዓንደ ኤርትራ ኣብዚ ውድድር ከም ንእሽቶ ሃገር ዘይኮነ ማዕረተን ዓበይቲ ሃገራት ከም ካናዳ ኣውስትራልያ ዝኣመሰላ ብዙሓት ኣትሌታት ዘሳተፉ ሃገራት ምስ ረኣ ሓደ ካብቲ ናይ ኤርትራ ገስጋስ ኣብ ኣትሌቲክስ ምዃኑ የርእየካ ድሕሪ ምባል ኣስዕባ ኣቢሉ ኣብዚ ውድድር ካብተን ዝለዓለ ትፅቢት ዝግበረለን ሃገራት ኤርትራ ትስራዕ ንሕና እውን ዓብ ዓወት ሒዞምልና ክምለሱ ተስፋ ንገብር ብምባል ብመወዳእታ ሰናይ ምንየቱ ገሊጹ ኣሰልጠንትን ኣትሌታትን ኣብ ዝሃብዎ ርእቶ ኣብ ሃገሮም ዘካይድዎ ልምምዳት ከም ዝዕውቶም ብርእሲ ተኣማንነት ኣብሪሆም ኣብቲ ንኣስታ 3 ሰሙን ዝገብርዎ ምድላዋት ግዜ እኹል ምክንኻንን ናይ ልምምድ ግዜ ከም ዘሕለፉን እዚ ድማ ነቲ ከመዝግቦ ዝፅበይዎ ዓወት ኣዝዩ ደራኺ ረቋሒ ምንባሩ ብምሕባር ንኮሚሽን ባህልን ስፖርትን ኤርትራ ፌደሬሽን ኣትሌቲክስ ኤርትራ ምስጋና ኣቕሪቦም ካብ 22 ክሳብ 24 መጋቢት ብዝተፈላለየ ዓውድታት ስፖርት ክካየድ ዝቐነየ ቅነ ተምሃሮ ንኡስ ዞባ ጊንዳዕ ተዛዚሞም ኣብ ዓውዲ ኩዕሶ እግሪ ካብ መባእታ ኣብያተ ትምህርቲ ብደቂ ተባዕትዮ ቀዳመይቲ ሹሃዳ ካልአይቲ ኑር ኣልፈጅር ሳልሰይቲ ስዕድ ፈረጅ ራብዒቲ ሰንደሊ ሓምሲቲ ድማ ልዓይተ ኣብ ተመሳሳሊ ፆታ ናይ ደቂ ኣንስትዮ ቀዳመይቲ ደንጎሎ ታሕታይ ካልአይቲ ስዕድ ኣልፈጅር ሳልሰይቲ ሲራት ራብዒቲ ደብረ ቢዘን ካብ ማእከላይ ደረጃ ኣብያተ ትምህርቲ ፆታ ደቂ ተባዕትዮ ቀዳመይቲ ቤት ትምህርቲ ሻምሲ ካልአይቲ እምባት ካላ ካብ ደቂ ኣንስትዮ ቀዳመይቲ ቤት ትምህርቲ ማይ ሓባር ካልአይቲ ስዕድ ፈረጅ ካብ ካልኣይ ደረጃ ኣብያተ ትምህርቲ ዘካየዶ ተመሳሳሊ ውድድር ካልኣይ ደረጃ ጊንዳዕ ቀዳመይቲ ደብረ ቢዘን ነፋሲት ድማ ካልአይቲ ኮይና ኣብ ናይ ደቂ ኣንስትዮ ቀዳመይቲ ደብረ ቢዘን ካልአይቲ ጊንዳዕ ኣብ ኩዕሶ መርበብ ደቂ ተባዕትዮ ቀዳመይቲ ካልኣይ ደረጃ ጊንዳዕ ካልአይቲ ጋሕቴላይ ካብ ደቂ ኣንስትዮ ቀዳመይቲ ደብረ ቢዘን ካልአይቲ ካልኣይ ደረጃ ጊንዳዕ ኣብ ዓይነት ስፖርት ኣትሌቲክስ ደቂ ኣንስትዮ ተማሃሮ ማእከላይ ደረጃ ኣብ ዘካየደ ውድድር ሪላይ ቀዳመይቲ ደብረ ቢዘን ካልአይቲ ደንጎሎ ላዕላይ ሳልሰይቲ ዳማስ ካብ ደቂ ተባዕትዮ ሕድሪ ሰማዕታት ዓዲ ሽማን ጋሕቴላይን ካብ ተማሃሮ ካልኣይ ደረጃ ደቂ ተባዕትዮ ቀዳመይቲ ጊንዳዕ ካልአይቲ ደብረ ቢዘን ሳልሰይቲ ድማ ጋሕቴላይ ብደቂ ኣንስትዮ ጊንዳዕ ደብረ ቢዘን ነፋሲት ጋሕቴላይን ክኾና እንከለዋ ተማሃሮ ማእከላይ ደረጃ ኣብ ዝተኻየደ ናይ 100 ክሳብ 1000 ሜትሮ ጉያ እግሪ ዝላ መሬትን ልዕለት ዝላን ብክልቲኡ ፆታ ክዕወት እንከለው ተማሃሮ ካልኣይ ደረጃ ድማ ንናይ 100 200 400 800 1500 3000 ከምኡውን ዝላ መሬትን ልዕለት ዝላን ጭማራ ዲስካስን ዳርባ ዓርርን ብክልቲኡ ፆታ ብውልቂ መደላታት ረኺቦምሉ ክቡራት ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙሎም